سلام كبرات تخطاتلتنا مدب هيلن تايمس كمي تخونو نحنا أملاخ يمسكن جبو علنا بمقتصال أبيوتكم سلامن كسانتن كخونركم داتمننا نلو من بقر زعبا بلاتا قبرز قابيهر عبدا خراز بلار استي حزنالكم كنقربينا كساب فتسامي مدبنا مسانا خونكم كتكاتاتلو بخبرنا قدمكم بمقتصال نافتر السعب كبلكم بلاتا قبرز قابيهر جيلاي عبيت محبوس دسيت نخرا زاتولو جزي كاب 300 زبوزحو أسرات بوليتيكا كم زنوبور إيوم እቶም በቲ ግዜቲ ብህይወት ዝነብሩ ኤርትራውያን ዘረጋግጽዎ ሓቂ እዩ ብዙሓት ካብዞም እሱራት እዚኣቶም ብሕማምን ጥሜትን ካልእ ስቃይን ኣብቲ ቤት ማእሰርቲ ሞይቶም ዝተረፉ ክህልው ከለዉ ካልኦት ብዙሓት ከዓ ብጥበብ በዓል ብላታ ገብረዝጋቢሄር ወዲ ጊላይ ብጾቶምን ቤት ማእሰርቲ ናኹራ ሰቢሮም ዝወፁ ነበሩ ኣብቲ ቤት ማእሰርቲ ደሴት ናኹራ ሓደ መንእሰይ ኤርትራዊ ደንከለታይ ኣቡኡ ጀላቡ ዝነበረኦ ተኣሲሩ ነበረ እቲ ዑስማን ቡሪ እተባሃለ ዋና ጀላቡ ብጃልቡ ገይሩ ስሕት እናበለ ንወዲ ክበጽሕ ኣብቲ ደሴት ይመጽእ ነበረ ይበሃል በዚ ከምዚ ዝበለ ምኽንያት ከዓ በዓል ብላታ ገብረዝጋቢሄር ወዲ ጊላይ ብኣዝዩ ስቱር ዝኾነ ብልሓት ተላልዮሞ ንሱ ጃልባታቱ ሒዙ ክመጾም ንሳቶም ከዓ ከም ጥበቦም ንወዲ ሒዞሞ ካብ ቤት ማእሰርቲ ክወጹ ከዓ ተሰማምዑ እቶም እስራት ብሰንሰለት እግሮም ተኣሲሩ ከሎ ማሳን ምኹዓትን ባዴላን ሒዞም በቡጉጅለ እናተኸፋፈሉ እምኒ ይሰብሩ ጉድጓዳት ይኹዕቱ ዘይጣጥሑ መሬት ከዓ የጣጥሑ ነበሩ እዚ ዕዮ እዚ ከዓ ብዘይካ ብግዜ ሰንበት ኩሉ ግዜ ብኩርማጅ እናተጎረፉ ይፍጽሙ ነበሩ ደሴት ናኹራ ማይ ዘይዘንባ ከውሓዊት ምድረ በዳ እያ እንተኾነ ግን ጽሩይ ማይ ወይ ጨዋም ዘይኮነ ምቁር ማይ ዝርከባ ሓያሎ ዒላታት ነበርዋ ኩሎም እቶም እስራት በቶም ሽዑ ቃፊላት ተባሂሎም ዝጽውዑ ዝነበሩ ሓለውቲ እስራት ብጥንቃቐ እናተሓለዉ ማይ በዓላቶም ይወርዱ ወይ ከዓ ይጓርቱ ነበሩ በቲ እዋንቲ ኣብ ምጽዋዕ ዝቕመጥ ዝነበረ ኣመሓዳሪ ምጽዋዕን ከባቢኣን ኮሚሳርዮ ዘናርዲ ዝበሃል ነዚ ኣገባብ ምጉራት ማይ ኣይተሓግሶሉን እሞ ድሕሪ ሕጂ እሱራት ማይ ዝበሃል ከይጓርቱ ዝብል መምርሒ ኣመሓላለፈ ቀጺሉ ከዓ ኣእዱግ ገዚኹም ባዕልኹም ውረድዎ በሎም እንተኾነ ግን እቶም ሓላፍነት ሓለዋ ቤት ማእሰርቲ ደሴት ናኹራ ተዋሂቦም ዝነበሩ ትሩሽን ኮርተሰን እተባሃሉ ክልተ ደቂ ኢጣልያን ካልኦት ኤርትራውያንን ነቲ እተዋሃቦም ትእዛዝ ከይሰምዑ እቶም እሱራት ገይሮም ምጉራት ማይ ቀጸሉ ዝኾነ ኮይኑ ብላታ ገብረዝጋቢሄር ጊላይ ምስ መብዛሕትኦም እሱራት ናኹራ ምስ ወጹ ድሕሪ ክንደይ ድኻምን ጽምእን ደንከል ሰንጢቖም ዓድዋ ኣትዮም ምስቶም ሽዑ ኣመሓዳሪ ትግራይ ዝነበሩ ልዕለ ራእሲ መኮነን እተባሃሉ ኣቦ ንጉስ ሃይሎ ስላሴ ተራኺቦም ተላለዩ ብዝነበሮም ፍልጠትን ብልሕን ከዓ ብራእሲ መኮነንን ተፈታዊ ኮይኖም ተረኸቡ ብላታ ገብረዝጋቢሄር ወዲ ጊላይ ኣብ ዓድዋ ከለዉ እቲ ሙጀት እተባሃለ ከም ናቱ ተርጓሚ ገይሩ ዘስርሖም ዝነበረ ኢጣልያዊ ብመንግስቲ ኢጣልያ እተዋሃቦ ተልእኾ ሒዙ ንዓድዋ ምስ መጸ ረኸቦም እሞ ገብረዝጋቢሄር ወዲ ጊላይ ፈላጥን በሊሕን እዩ ነይሩ እንተኾነ ግን ፈታዊ ክብርን ፈታዊ ልዕልናን ስለ ዝኾነ ምስቶም ሽዑ ማለት ብድሕረይ ዘስርሖም ዝነበሩ ኢጣልያውያን ኣይተሰማምዐን ተበዲሉ ከዓ ብዝተረፈ ግን ንባንዴራ ኢጣልያ ዝኸድዕ ሰብ ይመስል ኣይነበረን በለ ብላታ ገብረዝጋቢሄር ወዲ ጊላይ ንኢትዮጵያ ኣትዮም ብስደት ክቕመጡ ምስ ከዱ መሓሪ ዓንደ መስቀል ድሓር ደጃዝማት ዝኾኑ ቢያዲ ግልኝ ማሩ ተሰማ ወልዱ ተኽለ ወልደ ትንሳኤ እተባህሉ ኣብ ሃገረ ሱዳን ሰዋኪን እተባህለ ከተማ እተማሃሩን ንኤርትራ ተመሊሶም ኣተውሞ ደጃዝማት መሓሪ ዓንደ መስቀል ኣብ ስፍራ ብላታ ገብረዝጋቢሄር እቶም ቢያዲ ግልኝ ማሩ ኣብ ቤት ጽሕፈት ኣግራርዮ እቶም ኣቶ ተሰማ ወልዱ ከዓ ኣብ ኮማስርያቶ ኣውራጃ ሰራየ ተመደቡ ኣብቲ ስፍራቶም ብርግጽ ጅግናን በሊሕን ፈላጥን ብምንባሮም ዝምስከረሎም ኣቶ ኣበበ ወለታይ ወዲ ወሎ እተባህሉ ኣርኪ ብላታ ገብረዝጋቢሄር ዝነበሩ ኢትዮጵያዊ ከዓ ሓደ ካልእ ገብረስላሴ ዘርኢት እተባህለ ተተክኡ ብላታ ገብረዝጋቢሄር ጊላይ ኣብ ኢትዮጵያ ድሕሪ ሓያለ ብላታ ገብረዝጋቢሄር ወዲ ጊላይ ምስ ልዑል ራእሲ መኮነን ሓቢሮም ንሽዋ ማለት ንኣዲስ ኣበባ ከዱ ናብ ንጉስ ሚሊኒክ ቀሪቦም ከዓ
ብዛዕባ እቲ ኩሉ ኣብ ደሴት ናኹራ ዝፍጸም ዝነበረ ግፍዕን ምርሻንን ኣዘንተው እንተኾነ ግን ሽሕ እኳ ኣብቲ መጀመርታ እዋን ብጉሉጽ ኣረኣእያ ተቐባልነት ዝረኸቡ መሲሉ እንተተረኣየ ጸኒሑ ግን ንሶም ብንቕሓትን ኣረኣእያን ኣዝዮም ዝሰጎሙ ስለ ዝነበሩ ዝርድኦም ሰብ እናወሓደ ኸደ በብቑሩብ ከዓ ስደት እናኸብዶም ብስጭት ከዓ እናገዝኦም ከደሞ እቲ ዝዘርእዎ ዝነበሩ ፍርያዊ ዘርኢ ኣብ ከውሒ ከም ተዘርአ እናበነነ ኣሳቐዮም። ብላታ ገብረእግዚአብሔር ጊላይ ዝደረስዎ መጽሓፍቲ ተበለጽቲ ከም እተበለጽሎም ርኡይ ዝኸውን ከሎ ብፍላይ ከዓ ኣእምሮ እተባህለ ቀዳማይ ጋዜጣ ኢትዮጵያ መስሪቶም ብኢዶም እናጸሓፉ ኣብ ቀጽር ቤተ መንግስቲ ሃፀይ ምኒልክ ይዝርግሑ ነበሩ። እንተኾነ ግን ብቕንዕን ካልእን ሻርነትን እተለዓሉ ጸላእቲ ከበብዎም ሓንሳብ ሃይማኖት ዘይብሎም ሓንሳእ ከዓ ከም ጸረ መንግስቲ ኢትዮጵያ እናቕረቡ ከማርርዎም ስለ ዝጀመሩ ቀለቦም ብስጭት ኮነ። ብላታ ገብረእግዚአብሔር ወዲ ጊላይ ኣብ ገዳም ቢዘን ተማሂሮም ዝዓበዩ ኦርቶዶክሳዊ ተዋህዶ ምዃኖም እናተፈለጠ ኸሎ ሃለቃ ኣድማሱ ደጃት መሻሸ ወርቄ እተባህለ ዓበይቲ ኢትዮጵያውያን ካልኦት ሰባት ኣኪቦም ስማዕ ብላታ ገብረእግዚአብሔር ሃይማኖትካ እንታይ እዩ? ብላታ ገብረእግዚአብሔር ወዲ ጊላይ ከዓ እቲ ሕቶ መፈንጠርያ ምንባሩ ፈሊጦሙ ሃይማኖተይ እግዚአብሔር ምፍራሕ ንጉስካ ምኽባር ሃገርካ ምፍቃር እዩ በልዎም። ብላታ ገብረእግዚአብሔር ወዲ ጊላይ ተባዕን ሓቀኛን እዮም ዝነበሩ። ስለዚ ከዓ ብ1985 ዓመተ ምህረት ብግዕዝ በዓል ደጃዝማች መሸሻ ወርቅኔ ሃለቃ ኣድማሱን ካልኦት ሓቢሮም ውሽጢ ዓቀይቶት ኣበጊሶም ንንጉስ ሚኒሊክ ክግምጥሉ መኺሮም እኳ ከም ዝነበሩ ይፈልጡ ነበሩ። ከምኡውን ሓደ ዋጣ ወይ ከዓ ኣዝማሪ ፈሊጡ ስለ ዝነበረ ከም ዘጋለጾም ይፈልጡ ብምንባሮም በሉ ኣነ ከዓ ክሓተኩም በልዎም። ብላታ ገብረእግዚአብሔር ሕተት በልዎ እሞ ንስኻትኩም ብሓቂ ዶ ንእግዚአብሔር ተኣምኑ ኢኹም በልዎም። ብላታ ደጊሞም ንሳቶም ከዓ እወ ንኣምን ንፈርህን በሉ። እሞ እቲ ኣዝማሪ ደኣ ንመን እዩ ዘዝመረ በልዎም። ኣብ ልዕሌኻ ዝመኸረ ኣብ ገዛ ርእሱ መኸረ በዓል ሃለቃ ኣድማሱ ንዓራትካ ተመነዩ ዝበለ በልዎም። እቶም ጸላእቶም ከዓ ኩምትር ኢሎም ስቕበሉ። ብላታ ገብረእግዚአብሔር ወዲ ጊላይ ኣብ መበል 54 ዓመቶም ብሕማም ካብዚ ዓለም ብሞት ተፈልዩ። ኣብ ቅድስቲ ስላሴ እተባህለ ቤተ ክርስቲያን ከዓ ተቐበሩ። ኣብ መቃብር ብላታ ገብረእግዚአብሔር ዝመቃብር ብላታ ገብረእግዚአብሔር ሓማሴናይ መፍቀሪ ሃገሩ ውእቱ ዝብል ተጻሒፉ ነበረ። ብላታ ሓፈሻዊ ፍልጠቶምን ብላታ ገብረእግዚአብሔር ወዲ ጊላይ ካብቲ በቲ ንሶም ብስደት ኣብ ኢትዮጵያ ብፍላይ ከዓ ኣብ ሓረርን ራእሲ መኮነን ኣብ ዝነበርዎ ቦታታት ክነብሩን ክመላለሱን ከለዉ ካብቲ ኣብ ከባቢኦም ዝነበረ ህዝቢ ብንቕሓትን ትምህርትን ኣተሓሳስባን ኣዝዮም ሰጉሞም ስለ ዝነበሩ እቲ ንሶም ዝምህርዎን ዝጽሕፍዎን ዝነበሩ ኩሉ በቶም መኳንንቲ ኮነ መንፈሳዊ ትምህርቲ እተማሃሩ መራሕቲ ሃይማኖት ቅቡል ኣብ ርእሲ ዘይምንባሩ ብዙሓት ብቕኒ ይተላዓሉ። ጸላእቲ ኣብ ስርዓት እምነት ኦርቶዶክሳዊ ተዋህዶ ዝረሓቐ ካቶሊክ ወይ ከዓ ፕሮቴስታንት እዩ ብማለት ይወቕስዎም ነበሩ። ካልኦት ከዓ እግዚአብሔር ዘይኣምን ኣረማዊ ዘይተባህለ ዝብል ካብ ባህልን ስርዓትን ዝረሓቐ እዩ እናበሉ የጸልምዎን ይሕርቕዎን ነበሩ። ኣቶ ጳውሎስ ኛኞ እተባህሉ ኢትዮጵያዊ ደራሲ ኣጤ ሚኒሊክ እተባህለ መጽሓፎም ኣብ ገጽ 326 ክጽሕፉ ከለዉ ሃፀይ ሚኒሊክ ብዛዕባ ታሪኽ ጋዜጣ ዝፈልጡ እኳ እንተነበሩ ንስራሕ ጋዜጠኛ ብቑዕ ሰብ ስለ ዘይረኸቡ ግን ስቕ ኢሎም ጸንሑ። ኣቶ ገብረእግዚአብሔር እተባህለ በዓል ሓማሴን ኤርትራዊ ማለቶም እዩ። ብወርሒ ሰነ ብ1988 ዓመተ ምህረት ብኣፈቓቕዳ ኦርቶዶክስ ቤተ ክርስቲያን ንኢጣልያውያን ከዲዖም ኣብ ልዑል ራእሲ መኮነን ኣተዉ። ፍቕሪ ኢትዮጵያ ስለ ዝነበሮም ከዓ ብዛዕባ ምምሕዳር ስልጣን ዝሕብሩ ብዙሕ ነገራት ይዛረቡ ከም ዝነበሩ ሚኒሊክ ሰምዑ። ሚኒሊክ ብኣዘራርባ ኣቶ ገብረእግዚአብሔር ስለ እተሓጎሱ መኮነን ከይቅየመለይ እምበር ነዞም ሰብ እዚኦም ንዓይ ምወሰድክዎም ነይረ እናበሉ ምስ ብዙሓት መኳንንቲ ይዘራረቡ ነበሩ። ኣብ መንጎ እዚ ልዑል ራእሲ መኮነን ሞቱ። እቶም ደጋፊ እቶም ገብረእግዚአብሔር ዝነበሩ ልዑል ራእሲ መኮነን ምስ ሞቱ ከዓ መኳንንቲ ሃረጌ ንኣቶ ገብረእግዚአብሔር ከሰስዎ። ኣብ ልዕሊኡ እውን ዝቐረበ ክሲ ከዓ በቲ ዝጸርፍዎም ዝነበሩ ጸርፍታት ዘይኮነስ ምድሪ እያ ትዘውር
እምበር ፀሓይ ኣይትዘውርንያ ኢልካ ተዛሪብካ ዝብል ነበረ። ሓፀይ ሚኒሊክ ነዚ ምስ ሰምዑ ናብቶም ቅያር ራእሲ መኮነን ኮይኖም ንሓረርጌ ከመሓድሩ ሓድሽ እተሸሙ ወዲ ልዑል መኮነን ደዛትማት ይልማ ሓዎም ንሃፀይ ሃይለ ስላሴ እዮም ደብዳቤ ጽሒፎም ንኣቶ ገብረዝጋቢር ንኣዲስ አበባ ኣምጽዎ። ካብዚ ቀፂሎም እቲ ኣብ ሓረርጌ ኮይኖም ዝዛረብዎ ዝነበሩ ኩሉ ኣብ ወረቐት እናተጻሕፈ ነቶም መኳንንቲ ከዕድልዎም ኣዘዝዎም። በዚ ከዓ ልክዕ ከም ጋዜጣ ኮይኑ ብኢድ እናተጻሕፈ ኣብ ሰሙን ግብሪ ወዲቑ እንጉደት ክብላዕ ክስተ ከሎ ከዕደል ጀመረ። በዚ ስራሕ እዚ እተሓጎሱ ሃፀይ ምኒልክ ከዓ እቲ ቅድሓት ስለ ዝወሓደ ይባሳጨው ነበሩ። ካባዲያስ እተባሃለ ግሪኻዊ ናብ ሃፀይ ምኒልክ ብዘቕረብዎ ምኽሪ ከዓ እቲ ጽሑፍ ብኢድ እናተጻሕፈ ልክዕ ብመልክዕ ጋዜጣ ኣብ ሰሙን 24 ቅድሓት እናውፅኡ ክዝርጋሕ ጀመረ። ናይቲ ጋዜጣ መፀውዒ ስም ከዓ ኣእምሮ ክኸውን ባዕሎም ንጉስ ሚኒሊክ ሰየምዎ። ስዒቡ መባዝሒ ቅድሓት ማሽን ስለ እተረኽበ ከዓ ኣእምሮ 2000 ቅድሓት እናኾነ ኣብ ሰሙን ከም ዝወፅእ ኮነ። ሃፀይ ሚኒሊክ ነዚ ተዓዚቦም ብምኽሪ ካባዲያስ ተሓጎሱ እሞ ነቶም ነቲ ጋዜጣ መሰናድኢ ብላታ ገብረዝጋቢር ነቲ ስራሕ ብትብዓት ክቕፅልዎ ምትብባዕ ዘመናዊ ማሕተም ከም ዘምፅሎም ተስፋ ሃብዎም። እንተኾነ ግን እቲ ምብዛሕ ጋዜጣ ብ1995 ዓመተ ምህረት ብኣፈቓቕዳ ቤተክርስትያን ጠጠው በለ። እቲ እተተስፈዎ ማሕተም እውን ክሳብ 1998 ኣይመፀን ወዘተ እናበሉ ጸሓፉ። እዚ ጽሑፍ ብላታ ገብረዝጋቢር ወዲ ጊላይ ኣዝዮም ብሱል ደራስን ጋዜጠኛን ጥራይ ዘይኮኑስ ብሳይንስን ሓፈሻዊ ፍልጠትን ከይተረፈ ዝመራመሩ ኣንባቢ ከም ዝነበሩ ምስክር ኮይኑ ዝሕብር እዩ። ብላታ ገብረዝጋቢር ቅድሚ ንኢትዮጵያ ብስደት ምኻዶም ብላታ ዝብል ቀሚስ ሹመት ነይርዎም። ከብቅዕ ደቂ ሽዋ ግን ታሪኾም ክጽሕፉ ከለዉ ኣቶ እናበሉ ክጠቕስዎም ምርኣይ ግን ዘይተሓሰበ እዩ። ብላታ ገብረዝጋቢር ምስ ዓረፉ ድሕሪ ነዊሕ እዋን መርድእ ሞቶም ኣብ ዓዶም ጻዕዳ ክርስቲያን በጽሐ እሞ ካልኣይ ቀብሪ ተጊሩ ህዝቢ ምስ ተኣከበ ሓደ ኣልቃሳይ ወዲ ጊላይ ወዲ መርከብ ዓባይ ወዲ ጊላይ ወዲ መርከብ ዓባይ ወዲ ገብረ ክርስቶስ ወዲ መርከብ ዓባይ ወዲ ተሽም ወዲ መርከብ ዓባይ ጀነራል ዝፈረዶ ናባኻ ይብል ይግባይ ኮሎኔል ዝፈረዶ ናባኻ ይብል ይግባይ ኩሉ ዳ ይውዕሎ ባይቶ ኣዳባባይ እቲ ገሊኡ ኣብ ጭላጦ ኩላሶ ምጽባይ እቲ ገሊኡ ኣብ ቁርሲ ምጽባይ ወዲ ጠፊኢኩም ደቂ ተሽም ህዝበይ የኣኽለኒ ደኣ ወዲ ዘረባይ ኢሉ ኣልቀሰሎም። እቲ ኣልቃሳይ ብላታ ገብረዝጋቢር ጸላኢ መንግስቲ ኢጣልያ ምዃኖም እናፈለጠ ኣብ ትሕቲ መግዛእታዊ እናነበረ ኩሉ ብድፍረት ስለ ዘልቀሰሎም ኩሉ ህዝቢ ብትብዓታ መስኮኖ ይበሃል።